ካልድ ዳቡና። ኣቤት ጆ ሓወይ። ናብራ እኮ ከቢዱና። ዋንታ ሓቅኻ እኮ ኢኻ፣ ኩሉ ሰብ እዩ ከምኡ ድብል ዘሎ። እዞም ኣብዚ ኣፍሪቃ ዘለና ከምኡ ኢና ንብል፣ ኣብ ኤሮጳ ዘለዉ ከምኡ ብሉ፣ ኣብ ካናዳ በዓል ኣሜሪካ ዘሎ ሰብ እውን ኩሉ ሰብ ናብራ ከቢድኒ እዩ ዝብል ዘሎ። እሞ እንታይ ተገበርና ይሓይሽ? እቲ ዝሓይሽ እሞ ጆ ሓወይ ሓደ ነገር እዩ። ንሱ ድማ እዚ ናብራ እዚ ይኸብር ከም ዘሎ ወይ ድማ ከምዚ ትሪኦ ኣለኻ ከብድ ከም ዘሎ ንሪኦ ኣለና ኢና። እቲ ዝሓሸን እቲ ዝበለጸን ነገር ናይዛ ተፈጥሮ ሕግታት ምርዳእ እዩ ዝሓሸ። እቲ ምንታይሲ ህይወት ትፍልፍል ካብ ኣእምሮ እያ ከምቲ ድበሃል፣ ልክዕ ህይወት ድማ ካብ ኣእምሮና ከም ትምንጭን ከም ትፍልፍልን ተረዲእና፣ ወላ እኳ እዚ ናብራ እዚ ብጣዕሚ ከቢድ እንተሃለወ፣ ናይ ብሓቂ ግን ክብደት ናይ መንነትና ተረዲእና፣ ገዛእ ርእስና ክንቅይር፣ ኣእምሮና ድማ ብዝግባእ ከነስተኻኽል ተደኣ ክኢልና፣ ኩሉ ነገር ምቕያሩ ዘይተርፍ እዩ። እዚ ንምትግባር ካብ ዝሕግዘና ብጣዕሚ ኣዝዩ ወሳኒ ዝኾነ ነገር ድማ ሱር በተኻዊ ዝኾነ ለውጢ ከነካይድ እንተ ደኣ ክኢልና እዩ። እዚ ሱር በተኻዊ ለውጢ ንኸነካይድ ዘኽእለና ድማ ንመበል 14 ዙር ዝካየድ ብኦንላይን ድካየድ ሱር በተኻዊ ለውጢ ንኩለንተናዊ ዕቤት ዝተሰመየ ናይ ኦንላይን ስልጠና ካብ ሕሉፍኩም ብምልቓቕ ኣብ ሕጂ ሰዓት ብምንባር ነዚ ከቢድ ንብሎ ዘለና ናብራ ኸኣ ብኸመይ ከም ንመጾ ከነርእየኩም ተዳሊና ኣለና። ኣብዚ ስልጠና እዚ ንምስታፍ ድማ ኣብዚ ታሕቲ ዘሎ ናይ ዋትሳፕ ናምበር ክትጥቀሙ ትኽእሉ ኢኹም። ነዚ ከቢዱ ንብሎ ዘለና ናብራ ከቢድ ዝኾነ መንነት ሕጂ ንኽንፈጥረሉ ድማ ወስኑ ክብለኩም እደሊ። በዚ ታሕቲ ዘሎ ናይ ዋትሳፕ ናምበር ርኸቡና ኢኹም፣ ተመዝገቡ። ነዚ ከቢድ ዝበሃል ናብራ ድማ ከቢድ ዝኾነ መንነትና ሓቢርና ከነርእዮ ኢና። Let's go።